ሰላም ዝኸበርኩም ሰማዕትና፣ እንቋዕ ጾመ ልጓሙ ከፈተልኩም፣ እንቋዕ ናብዚ ክቡር በዓል ፋሲካ ኣብቅዓና ኣብቅዓኩም እናበልና፣ ሕብረተሰብ ብባህላዊ ወግዕታትን ልምድታትን ከምኡውን ብሃይማኖታዊ እምነት ዝተማላለአ ህይወት ይመርሑ። እዚ እናተማላለአ ንዘበናት ዘካይዶምን ዘካይዶም ዘሎን ሓደ ካብኡ ኣብ ሃይማኖታዊ በዓላት ዝዝውተር ወግዕታት እዩ። እምበር ንሎሚ ብምኽንያት እዚ ክቡር በዓል ኣብ ዞባ ዓንሰባ ንኡስ ዞባ ሓመልማሎ ምምሕዳር ከባቢ ፍለዳርብ ኣብ ብሄረ ብሌን ኣብ በዓል ፋሲካ ዝዝውተር ዝነበረን ኣብዚ እዋን እዚ ድማ ኣሎ ኢልካ ኣፍካ መሊእካ ዘይትዛረበሉ ወግዒ ኣበዓዕላ ፋሲካ ኮይኑ፣ ብዛዕባኡ ከውግዑና ምስ ክልተ ነበርቲ እቲ ከባቢ ኣዕሊሎምና ኣለዉ። ደጊምና ንመላእ ምእመና ክርስትና፣ ንመላእ ህዝቢ ኤርትራን ሓይልታት ምክልኻሉን ብሩኽ ኣውደ ዓመት እናበልና ክትከታተሉና ብኽብሪ ንዕድም። እዞም ባህሎምን ወግዖምን ዘየጥፍኡ ኣብ መገሻና ዝረኸብናዮም ናይ ሎሚ ኣጋይሽና ኣብ ክሊ ዕድመ ሱሳታት እዮም ዝርከቡ። ብዛዕባ ኣብ ግዜ ንእስነቶም ዘሕልፍዎ ዝነበሩ ኣዝዩ ጥዑምን ተዘካርን ኣበዓዕላ በዓል ፋሲካ እንክዝክሩ ኣቤት ብኣካል ተትርእይዎም ኣብ እዋን ንእስነቶም ዘለዉ ኮይኑ ዝስምዓካ። ብዝኾነ ብቓላቶም ዝብልዎ ንስማዕ። ሪሸት ይበሃል። ሪሸት ወልደ። ተቐማጢት ፈለዳርብ። ተወለድኮ ቦታ ሓመደይ ዝበሃል እዩ። ኣራይ፣ ኣነ ሽመይ ገርጊስ ዳማር ይበሃል። ዓዲ ፈለዳርብ እየ ዝነብር ዘለኹ። ጽቡቕ። ፈለማ እንቋዕ እዚ ጾም ተዛዚሙ ናብ በዓል ትንሳኤ ፋሲካ ኣብቅዓና። እንቋዕ ጾመ ልጓም ከፈተልና። ርሑስ ኣውደ ዓመት። ኣሕቢሩ ንኹልና። ርሑስ ኣውደ ዓመት። ኣሕቢሩ ንኹላህና። ሎም መዓልቲ ብምኽንያት እዚ ክቡር በዓል ፋሲካ ኣውደ ዓመት ማለት እዩ። ርሑስ በዓል ክኾነልና እንዳተመነኹ ኣብ ፍረዳርብ ኢና ንርከብ ዘለና። በዓል ፋሲካ ፍረዳርብ ብሓፈሻ ኣብዚ ከባቢ ከመይ እዩ ዝበዓል? ብግዜ ናህና እንተደለኹም ፋሲካ ዝበሃል እንታይ ዝመስል ዓጀባ ነይሩ። ብኽልተ ሰሙናት ብኣዋርሕ ወርሒ ከሎ ዕንጨይቲ እናወፈርና እናኣከብና፣ ስለምንታይ ሽዑ ብበዓል ብኣውደ ዓመት ምእንቲ ከይንወፍር ኣኻኺብና ጸኒሕና ክዳውንትና ሓጺብና ኣውደ ዓመት ንኣቱ። ድሕሪ ኣውደ ዓመት ጻውቲ ዝበሃል ብጓልያ ድዩ ወሶምያ ኢልካ ወይ ብሳዕስዒት ኢልካ እንታይ ዝመስል ዕጁብ ኣውደ ዓመት ነይሩ። ስለምንታይ ፋሲካ ክመጽእ ከሎ ሰብ ካልእ ዓይነት ተቐይሩ እዩ ዝጸንሕ። ኣብ ዘበናት ናህና ካልእ ዓይነት ተቐይሩ ንእስነት ከም ብሓድሽ ወላ እንከላይ ዓቢ ፋሲካ ምስ በጸስ ይዕጅቦ ይጻወት ምሳኻ። ብባህልና እንታይ ዝመስል ጻውቲ እንታይ ዝመስል ኣውደ ዓመት ንሕልፍ ነርና። ብዛ ሓደ መዓልቲ ኣይኮነን፣ ንመላእ ሰሙን ከይንወፍር ኢልና ኢና ዕንጨይቲ ንእክብ ዝነበርና። ኣካኺብና ሎሚ ፋስጋ እዩ ምስ ተባህለ፣ ሕራይ ፌስታ ንገብር። ካብ ቤተ ክርስቲያን ምስ ወጻእካ ፌስታኻ ጌርካ፣ ብንኡ በሊዕካ ሰቲኻ፣ መዓልቲ ለይትን ኣብ ርባ ትጻወት። ኣብ ርባታት ትጻወት እሞ እንታይ ዝመስል ጻውቲኸ? ካልእ ጻውቲታት እዩ ነይሩ። ሰለስተ መዓልቲ፣ ኣርባዕተ መዓልቲ፣ ሓሙሽተ መዓልቲ በብወገንካ ኮንካ ኣቲኻ ትድረር ትበልዕ። ጸላሊ እኳ ደኣ እምበር ኣነ ክበልዕ እየ ኢልካ ንኸብድኻ ደራሪዝካ ምኻድ ከማን ኣይኮነን። ስለምንታይ ጸርፊ ስለ ዝነበሮ ኣነ ክበልዕ እየ ኢልካስ ኣይክየድን እዩ ነይሩ። ትዝክርዮ ዶ ደርፊ? እንታይ ኢልኩም ትደርፉ ነይርኩም? ንሕና እወ እቶ እቶ ፋጆኻ ማንቶ ንብል ነርና። እቶ እቶ ፋጆኻ ማንቶ፣ እቶ እቶ በዓላት ማንቶ። እንታይ ማለት እዩ እዚ? ኣትዩ ፋሲጋ፣ ኣቲኻ ፋሲጋ፣ እንቋዕና ይመጻእካና። እንቋዕ ኣብቅዓና። እንቋዕ ኣብቅዓና ኢልና ኢና ንጻወት ደቂ ኣንስትዮ ከምዚ ክትነግረና ዝጸንሐት፣ ኣብ ደቂ ተባዕትዮ ኸ ከመይ እዮም ዘብዕልዎ? ሕራይ ጽቡቕ፣ ከምቲ ትብሎ ዝነበረት ናይቲኦም ደቂ ተባዕትዮ እውን ፍልይ ኣይብልን እዩ። ምኽንያቱ እቲ ቅድም ኢሉ ዝነበረ በዓል ፋሲጋ ወይ ዝኾነ በዓላት ክመጽእ ከሎ፣ ፍልይ ኢሉ ካብ ፋሲጋ ዓብይ ናይ ታሕጓስ ጎይታና የሱስ ክርስቶስ ዝተንስእሉ ካብ ሞት ስለ ዝኾነ፣ እቲ ዝገርመካ ካብ ኩሉ ግን ኣብዚ ዓዲ ክልተ ሃይማኖት ኣሎ፣ ኣስላም ክርስትያን። ኣብቲ ፋሲጋ ኩላትና ኢና እቲ በዓል ናይ ፌስታ ኣኽብሮት እንተሎ ሓንሳብ ተኣኪብና ዋላ ማይ ይኹን በቲ ሓደ ልቢ ኮይና ንእስላምን ክርስትያንን ከይፈለና ኣብቲ ጻወታ ጥራይ ኣይኮነን፣ ኣብቲ በዓል እውን ተሓቢርና ኢና ንውዕሎ። ዝገርመካ ፍልልይ ብዙሕ ኣይነበረን። ብዙሕ ጥራይ ዘይኮነ ሓደ ልቢ ኢና ኔርና። ሕጂ እቲ ውርሻ ናይ ሕጂ ቁሩብ ከምቲ ናይ ቀደም የለን እምበር ጥዑም ነይሩ። ተሓጒስካ ከም ድላይካ ተሓጒስካ ነቲ ወለድኻ እውን ተሐጉሰሉ ኸዓ። ከምዚ ሕጂ ናትካ ክዳን ጥራይ ቀይርካ ምስቲኦም ጉጅሌኻ ወይ ሓደ ጉብጃ ጌርካ ምኻድ ኣይኮን። ነቲኦም ከምቲ ትብላ ዝነበረት ዕንጨይቲ ኣኪቦም ንሶም ዘገልግል ማይ ንኽዳን ሓጺበን እዚአን ኣጓላት ከምዚ ይገብሩ ከለዉ፣ ንሕና እውን ነቲአን ሓጥሪ ዘለዋ ንኣቦታት ወይ ወለዲ ከይጉህዩ ነሶም፣ ንሕና እውን ብሜላ መንን መንን ክልተ መዓልቲ ሰለስተ መዓልቲ ይውዕሉ፣ መንን መንን ከዓ ቅያሮም ይኸውን ኢሎም ንሕና እውን ንምድብ። እዚ ወገን እዚ ከዓ ጻውትናን ሓጎስናን ወሰን ዘይብሉ ንገልጽ ነይርና። ከገርመካ ኣብዚ በስግዲራ ዝበሃል ዓዲ ኣነ ኣብኡ ተወሊደ እየ። እሞ ማሓባር ዝበሃል ጻውቲ ዓቢ ጻውታ ኣብኡ ይካየድ ነይሩ ናይ ሰሙናት። ሕጂ ሓደ ግዜ እንታይ ኮይኑ እቲኦም ዓበይቲ ጻውቲ ስለ ዝበዝሐ ኮኒኖሞ። ክንኩንኖም ኢና ኢሎም ሽማግለ ተኣኪቦም ዓበይቲ መዓልትን ለይትን ጎልያ ጥራይ ኮይኖም ካሊእ ከይዶም ተባሂሉ ተታሒዞም ሓደ እንታይ ሽሙ ገይሮም ጭብጢ። ሕጂ ንሕና እቲኦም ኣጓብዝ ዋ ንእሽቶ ኩሉ ይፈትዎ እንድዩ፣ ገለ ፍርቆም ከዓ ቀስ ኢሎም ለስሊሶም ነቲኦም መንእሰይ እውን ክፃወቱ ድልየቶም ገይሮም ከዓ ተፈትሑ ማለት እዩ። ሕጂ እንታይ ገይሮም ኣብቲ ጎልያ እንታይ ኢሎም ተኣሲሩ እንድዩ ነይሩ። ሌሎ ሌላ ወሌላ ሎ ሌሎ ሌላ ወላላ ላና ኢሎም ሕጂ ጎልያ ምስ ተፈቐደሎም ሌሎ ሌላ ሽሞ ገሌ ፈረምድኖ መሓባሊ ሽኩ ስከራተንትኖ ይብል ነይሮም። ሕጂ እዚ ነቲ ጎልያሲ ከልኪሎሞ ስለ ዝነበሩ፣ ሽማግለ ተሰማሚዕኩም ንጎልያ ክትክልክሉ ኢልኩም ኢሎም ይብሉ ነይሮም። እቲ ሓደ ካልኣዩ እንታይ ኢሉ፣ ላሎ ላሎ ማዕባለ ፌስቶ ንየማነ ካሊ ኢሉ። ሕጂ እንታይ ማለት እዩ? መሓባሊ ፌስተ ንእማና ከተኸልኪሉ ስለ ዝነበረ፣ ኣብ መሓባርሲ ጎልያ ኣብቲ ናይ ቀደሙ ቦታ ኢሉ ከዓ ዘሪፉ። ከምዚታት ዓይነት ነይሩ እዩ። ናባኺ ኢና። ኣብቲ መዓልቲ ኣውደ ዓመት እንታይ ትገብሩ? ኣብ መዓልቲ ኣውደ ዓመት ንሕና ሽዑ ዝነበረ ኣርኢኻ ምብላዕ እኳ የለ። ስለምንታይ? እቶም ኣጋብዝ እንታይ ዝመስሉ ንኣኻ እዮም ዝጥምቱ፣ እንታይ ይገብሩ ኣለዉ? እዘን ኣንስቲ እንታይ ይገብራ ኣለዋ? ኢሎም ይጥምቱኻ እሞ ንስኻ እናፈራሕካ፣ ስለምንታይ ከይጸርፉኻ? ይጸርፉኻ፣ በቃ፣ ብጋህቲ መጺኦም ጎልያ ከውጽኡ ብጋህቲ መጺኦም፣ እሳይ የብሉኻ እሞ ንስኻ ፌስታኻ ከየርኤኻ ንኹሉ በላሊዕካ ትወርድ። እንድሕሪ ፈሊጦምኻ ኸ? ፈሊጦምኻ ሓዝዎም በሉ። እንታይ ክግበረሎም እዩ እዚኣቶም? ይሕዙኻ ብሕጊ። ንስኻ ጠጠው ትብል ኣብ ሕጊ ኣውሪዶምኻ። እሂ በሉ። እዚአን እዝን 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 ገይሮም ኢሎም ንኣኻ ዘርዚሮም እስካይ የብሉኻ። ሕጂ እንታይ ትቕጻዕ ንስኻ? መቕጻዕቲ እቲ ኮፍ ኢሉ ዘሎ ዳንያ ሳቡን ወይ 24 ወይ 50 ዝኾና ትምባኾ ከምኡ ስጃራ ከምኡ ነዞም ጽውልና ኢሎም ከኣ፣ እቲ ዳንያ ይእዝዘካ። እንታይ ክትገብር ንስኻ? ካብኡ ንንየው ከይጸርፉኻ ኢልካ ከረን ትኸይድ። ከረን ከየድካ መዓት ትምባኾታትካ ሒዝካ ናብኦም ትመጽእ። እዚታት ነይሩ ኣብ ዘበንና። ከምዚ ጥራሕ ኣይኮነን ከኣኒ ምስ ምሳይ እዮም ዝደልዩኻ። ከይትበልዕ ከይትጸግብ ተጠንቂቕካ ኢኻ ትኸይድ። ምእንቲ ንሶም ከይጸርፉኻ ከምዚኣ ነይሩ። ክዳን ከ እንታይ ትመልሳ ነይርክን? ሓድሽ ይኹን? ኣከዳድና ንሕና ብላዕሊ ሓንቲ ሻሽ፣ ሻሽ ሜትሮን ፈረቓን ወይ ካብ 2 ሜትሮ ርብዒ ጎደል። በዚ ኣብዚኣ ከምኡ ሽሽቲ፣ ወይ ድማ ከምዚ ቁራጽ ኣብዚ እንታይ ሽማ ዘላታ ከነቴራ፣ ምስ ፍስታን ኢና ንብሎ ንሕና። እዚኣ ሕጂ ጎኖ ኢሎም በርጣዕጣዕ ዝብልዋ ጎኖ ንብል ኣይነብረና። ጎኖ ኣይኮነትን። እዚኣ ፍስታን ንብላ ኣብዚኣ ትበጽሕ። ጎኖታት ኣይኮነ ወላ ካልእ። እንተ ንኡ ተኸዲንካ በቃ ሳእኒ ብዘይ ሳእኒ። ንሕና ስጋ ብታ መርዓና ቅርብ ትብል። ሳእኒ ዝበሃል ፈሊጥና ኣይነበርናን። ሳእኒ ኢላ ኣርት ክንወፍር እንከለና ነቲ ሳእኒ ሒዝናዮ ንበጽሕ ኣብታ ጥቕኡ ምስ በጻሕና ኣብ ቢንቶ ኮይት ኣቢልና ኣብቲ ሕጻ ድፍን ኣቢልና ጥራሕ እግርና። ንምንታይ? እዋ፣ ከምኡ ባህሊ ስለ ዘይነበረ። ኣይነበረን ከምኡ። ሕጂ ብዘይ ሳእኒ ኢኻ ትኸይድ? እወ፣ ብዘይ ሳእኒ ኢኻ ትኸይድ። ከምኡ ጥራሕ እዩ ነይሩ። እንታይ ዝምላእ ኣለካ ኣብዚ ክትብሎ ዝጸንሐት? ሕራይ፣ እወ፣ ጽቡቕ። እዚ ትብሎ ዘላ ኣኽብሮት እዩ። ሓደ ቃል ዓለም ዝበሃል ነይሩ። ቃል ዓለም ዝበሃል ናይ ጓል ኣንስተይቲ፣ ቃል ዓለም ዝበሃል ክብረት እዩ። ናይ ቀደም ጓል ኣንስተይቲ ክትበልዕ ቅድሚ ሰብ በሊዓ እውን ብመግቢ ከብዳ ከተጽግብ ጠሪያ ክትበልዕ ኣይትደልን እያ። ምኽንያቱ ቃል ዓለም ዝበሃል ነይሩ። እቲ ቃል ዓለም ከዓ ኣኽብሮት እዩ። ስለዚ ብኣኽብሮት እዩ እምበር ብካሊእ ማህሰይቲ ወይ ገለመለ ኣይኮነን እቲ ዝግበር ዝነበረ ኣኽብሮት። ካብ ትዝክሮ ደርፍታት እስኪ? ካብቲ ሽዑ ናሰን እዚ ዝበለቶ፣ ሓደ ጌጋ ተሓቢኣን ነቲ ዘይግባእ ክገብራ ከለዋ ምስ ተረኸባ ጽቡቕ ትዛረብ ጸኒሓ። ካብኡ ፍልይ ኢሉ እውን ሓደ ግዜ እንታይ ገይረን ባስታ ገይረንሲ በይነን በሊዓን፣ እዚ ኸኣ ዝወረ ሰሚዖም እቲኦም ኣጓብዝ ምስ ተሰምዐ ኣብቲ ጎልያ ሌሎ ወሌላይ ክብርቲ ባስታ ካየማ መሻውን ስጉርቲ። ሌሎ ወሌላይ ክብርቲ ባስታ ካየማ መሻውን ስጉርቲ። እዚ እንታይ ማለት እዩ? እቲ ባስታሲ ባስታ ጥራይ ድዩ ወላ ኣለዎ ሽጉርቲ ኢሎም። ሕጂ እቲ ካልኣይ ኸ እንታይ ኢሉ? ላወሌላ ጠማቲ ባስታ ካየማ መሻውን ጠማጢ ኢሉ። እዚ እንታይ ማለት እዩ? ሃተማቲም ማለት ዘይጠቅምሲ ባስተ ጥራይ ድዩ ወላ ኣለዎ ኮመዶሪ ማለት እዩ። እቲ ባስተ ጥራይ ባስተ ድዩ ወላ ኮመዶሪ ኣለዎ ኢሉ ከዓ ይዘርፍ ከምዝታት ነይሩ። ከብቲ ገዲፎም ካብ በረኻ እዮም ዝመፁ ነይሮም ነቲ በዓል ከብዕሉ እቶም ደቂ ተባዕትዮ እቶም መንእሰያት። ስድራ እንታይ ይብሎም ነይሮም ኣብዚ? እንታይ ኣረኣእያ ነይሮም ስድራ ቤት ሽዑ እባ? እንታይ መስለካ እቲ ሽዑ ዝነበረ እቲ ዝመፅእ ሰብ እውን እቲ ዝመፀሉ መንገዲ ኣረጋጊፁ እዩ። ሓደ ብጫይ ኣለዎ። ነቲ ብጫዩ ኣእሚኑ ነቲ ዘለዎ ንብረት ኣኪቡ እዩ ዝመፅእ። ስለዚ እቲኦም ወለዲ እውን ካብቲ ውላዶም ናቱ መዝነት ድልዱል ስለ ዝኾነ ዝሃሲ ስለ ዘይብሉ ወላ ብዙሕ ኣይነበሮን። እሱ እውን ብኡ ኣቢሉ ኣይዓውልን እዩ። ነቲ ዝተዋህበ ዘበልዎ ዝተመቃርሕዎ ወዲኡ ቀልጢፉ ከዓ ይምለስ ናብቲ። ስለዚ ርኡይ ጌጋታት ኣይነበረን። ክንደይ መዓልቲ ትፃወቱ ነይርኩም? ንሕና ሸውዓተ መዓልቲ ሰሙን ካብ ሰንበት ስጋብ ሰንበት ስጋብ ዳግማይ ትንስኤ ንፃወት ነርና። ስጋብ ዳግማይ ትንስኤ። እዚ ኩሉ እንዳደረፍኩም? እናደረፍና ጎልያ፣ ወሶምያ፣ ስዕስዒት እናበልካ። ሶምያ ከ እንታይ እዩ? ከምዚ ጌርካ ትድግድግ ወደይ። ከምኡ ነይሩ። ከምዚ ኮይንካ ነየው ነጀው ኢልካ ከምዚ ጌርካ ኣዋልድ በዚ ኮይነን ሪጋ፣ እሶም እቶም ደቂ በቲኣ እናሰረሩ ይመፁ፣ ንስኻ ከምዚ ጌርካ ወሶምያ ተሃርም። ከምኡታት ነይሩ። ፅቡቕ እዩ ነይሩ ባህልና፣ ፅቡቕ እዩ ነይሩ። ሕጂ እውን ቁርብተይ እቲ ምትራፉ፣ ቁርብተይ እዚ ባንዲ ዝበሃል ነቲ ቦታታት ስለ ዝፀየቆ፣ ዋላ ባህ ኣይበለናን። ባህ ኣይበለናን፣ ብሓቂ ሓቂ ባህ ኣይበለናን። ስለምንታይ? ሓድሽ ግዜ እዩ፣ ሓድሽ ከምዚ። ሕጂ መን ጓል እያ ዝሃርም፣ መን ወሶም እያ ዝሃርም፣ መን ስዕስዒት ዝሃርም? ሓደ ጓል ከምኡ እዩ። እቲኦም ቀዳሞት እዚ ንሶም ውይው ዝብልዎ ዘለዉ ኣይርድኣናን ከማን፣ ንዓና ኣይጠቕመናን ከማን። ሽዑ ጥዑም ነይሩ። ሽዑ መራ መራ ሕጂ ጥዑም። ባህሊ እቶም መንእሰያት እናጥፍዎ ከዱ ኣለዉ። ሕጂ ንኹሉ ኣጥፊኦም እንድዮም። እንታይ በዚ ውይ እናበለት መን ካልእ ስራሕ እዩ ክሰርሕ ይኽእል? ዋላ ንሕና እውን እቶም ወለዲ ባህ ከይበለና። ስለምንታይ? ንሶም መንእሰያት ስለ ዝኾኑ ከምኡ ክገብሩ ይደልዩ። ግን ንሕና እቶም ዕብይ ዝበልና ዋላ ባህ ዘይበለና፣ ባህ ከማን ኣይበልናዮን። መዓልቲ ኣውደ ዓመት ትባፃፅሑ ዶ ዋላ ኣብ ፀወታ ጥራይ ኢኹም? ዋ፣ መዓልቲ ኣውደ ዓመት ፋሲጋ ኩሉ ገዛ ይዘውር። በብደረጃ ዓበይቲ ብዓበይቲ፣ ንኣሽቱ ብንኣሽቱ፣ ኩሉ ርሑስ በዓል ኢልካ። ኣብዚ ዘሎ ከባቢ ኣስላምን ክርስትያንን ቁሩብ ሕጂ እንደ እናዛሕለ ከምቲ ንብሎ ዘለና እቲ ናይ ደቅና ናይቲ ሃቦብላ መፅእ ዘሎ እውን እምበር ትዛወር። እዚ ኩሉ ገዛውትኻ ትዛወር፣ ጎረቤትካ ዘሎ ኣይትገድፍን ኢኻ፣ ርሑስ በዓል ኢኻ ትብል፣ ኣንጊህካ ብንግሆ ኩሉ ትውድእ፣ ድሕሪኡ ናብ ፃወታኻ ኢኻ ትኸይድ። ፅቡቕ። እንታይ ኢኻ ትገብር ዘለካ ኣብ ኣውደ ዓመት? ኣውደ ዓመት ኢልካ ጥራይ ዲኻ ምስ መፀ ሓሪድካ በሊዕካ ጥራይ ዲኻ ስታይ ትብል? ኣውደ ዓመት እንታይ ኢኻ ትገብር ዘለካ? ካብቲ ንዝተባእስከ ምዕራቕ ጀሚርካ፣ ካብቲ ነቲ ሰብ ደይብልካ ጎረቤቱ ምሃብ፣ ከመይ ትገልጾ ኣውደ ዓመት? ከመይ ክኸውን ዘለዎ? ፅቡቕ። ኣውደ ዓመት ኢልካ ምዛር ጥራይ ኣይኮነን። መን ድራር ዘይብሉ? ናይ ፋሲጋ ኢልና ኣቐዲምና ህዝቢ ክርስትያን ከምኡ ኢና ነውፅእ። ናይ ኣውደ ዓመት ድራር መን ዘይብሉ ኢሎም ብካህናት ኣቢሉ ክወሃበሎም። እስኻ እቲ ባዕልኻ ትህቦ ገንዘብ ካብ ነብስኻ ኣሊኻ ኢኻ ትህብ ዘለኻ። እቲ ግን ብሓፈሻ ከምኡ ስለ ዝግበር ኣብ ቦታታትና ከምኡ እዩ ዝግበር። ርሑስ ኣውደ ዓመት ኢልካ ምዛር ብቅድም ካብ ምሸት ጀሚርካ እተሓጓስ ካብ ጎይታና ኢየሱስ ክርስቶስ ዝተንስኣሉ ብዕልልታ ጀሚርካ ተሓጓስ እንታይ ዝመስል፣ እንታይ ዝመስል። ድሕሪኡ ኸ ምድሪ ምስ ወግሐ ከድካ ንጎረቤትካ ንሰብካ ንኹሉ ርሑስ ኣውደ ዓመት፣ እስላማይ ኣይትብል ክርስትያን ኣይትብል፣ ኣብ ቅድሜኻ ዝጸንሓካ ርሑስ ኣውደ ዓመት ኢልካ ትዘረሉ። ነቲ ዘይብሉ እንድሕሪ ፈሊጥካ ድራር ዘይብሉ ባዕልኻ ካብ ነብስኻ ኣሊኻ ትህቦን በይኑ ብሓሳብ ንኹላህና ናይ ኩላህና ብሓባራ ኢልካ ተውፅኦም በበይኑ እዩ። ግን እቲ ከምኡታት ኣሎ ኣብ ቦታና። ፅቡቕ። እንታይ ኣውደ ዓመት እንታይ ክትገብር ዘለካ? ጥራይ ከምዚ ክትብሎ ዝፀንሐት ተቐይምካ ከለኻ ናይ ዝሃብካ ርሑስ ኣውደ ዓመት ኢልካ ናይ ዝዘርካ ድዩ? እንታይ ኢኻ ትሓድግ ዘለካ ኣብ ኣውደ ዓመት? እዋ ኣውደ ዓመት ክበሃል ከሎ ሓደ እቲ ኣውደ ዓመት ዝበሃል ንገዛ ርእሱ እንታይ እዩ? ንጽሕና እዩ። ድሮ ካብ ጾም ጀሚርካ ንንጽሕና ዘሎ ኩሉ ቂምታን ባእስን ኩሉ ንኡ ምግዳፍ እዩ። ዘኪርካ ብሰብ ድዩ ብባዕልኻ ዲኻ ተጣዒስካ ነዚ 40 ወይ ኣርብዓን ገለን ናይ ሰለስተ ሸውዓተ ሰሙናት ዝኣክል ጾም ንምንታይ ምዝኽኻር እዩ? ነቲ ትገብሮ ክፉእ ግብሪ ንምስቲ ቂምታን ምስ ዝኾነ ባእስን ዘለካ ቅርሕንትን ንዚ ንምግዳፍ ዘኪርካ ማለት እዩ። በዓል መዓልቲ የለን እዚ። ድሮ ተሓጺብካ ናብ ፋሲጋ ትንሳኤ በጺሕካ ስለ ዘለኻ ናይ ቂምታታት የለን። ዘለኻ ከምቲ ትብላ ዝጸንሓት ድራር ናይ ፋሲጋ ተባሂሉ ዝወሃብ ልሙድ እዩ ኣብ ዓድና። ንዘይብሉ ኩሉ ግዜ ኣብ ማሕረስ እውን ይኹን ኣቐዲሞም ብኣብዑር ነቲ ዘይብሉ እዚ ዝውቱር እዩ ዘሎ እዩ። ሕጂ እውን ኣሎ። ከም ዓቕሙ ከም ቀደም ኣይከውን ደኣ እምበር ሕጂ እውን ኣሎ። ድራር ፋሲጋ ተባሂሉ ኣብ ውሽጥና ወላ እስላማይ ይኹን ሕጂ ኣብዚ ዓዲ እስላምን ክርስትያንን ሓንሳብ ኣለና። ኣይግድፍን እዩ። እቲ እስላማይ ተሃስዩ እንድሕር ኣልዩ ምስቲኦም ዘይብሎም ተሰሪዑ ብለይቲ ከይዱ እቲ ሞባእ ይወሃብ። እዚ ኣሎ። እቲ ትብሎ ዘለኻ ንጽሕና ድሮ ካብ ጾም ጀሚሩ ስጋዕ ፋሲጋ እንድሕር ዓቂሩ ጸኒሑ እዚ እሞ እንተ ኣብ ካሊእ ኢና ክንብሎ፣ ኣብዚ ግን የለን። ብታሕጓስ ጥራይ ኢና ንጽበ። ተሪፉ ዘሎ ክምላእ ኣለዎ ትብልዮ ወይ ክግበር ኣለዎ ትብልዮ? ድሕሪ ፋሲጋ እስኻ ንጽሕና ኣሎ ኢልካ ንድሕሪት ተመሊሽካ ድሕሪ ፋሲጋ ክዕረቕ እየ ዝበሃል የለን። ስለምንታይ? ሸውዓተ ሰሙን ተፈቒድልካ እዩ። ደሎ ርስሓትካ ነኪኻ ምስ ሰብካ ሰላም ንኽትገብር። እቲ ኩሉ ከማን ዝግበር ዘሎ ድሕሪ ሰላም እምበር ሰላም ዘይብሉ እንድሕሪ ኮይኑ ንኹላህና ሓዊ ሓዊ እዩ። ወተመስገን ኢልና ኣብዚኣ መዓልቲ ፋሲጋ ማሻላ ካሊእ ሰብ ኮይንና ተቐያይርና ኢና ንጸንሕ። ንሳን ክንድኣን እንሻላ የመልኣልናን የመልእኩምን። እንታይ ምበልካ እሞ በዚ ኣጋጣሚ መዓልቲ ፋሲጋ ናብ ሙሉእ ህዝበ ክርስትያን እንታይ ምበልካ? ርሑስ በዓል ምበልኩም። ከምዚ ርሑስ በዓል ክብል ደጊመ ምስ ጎይታ ክነብር ኣሚነ ንኡ እንተሓዝኩ እንታይ እሞ ስኢነ ኩሉ ክረክብ እየ ለሚነ ምበልክዎም። እወ፣ እዚኣስ እንታይ መስለካ? ነቲኦም ፋሲጋ ዘብዕሉ እንታይ ምበልካዮም ካብ ዝበልካ፣ ርሑስ በዓል ክብል ደጊመ ምስ ጎይታ ክነብር ኣሚነ ንኡ እንተሓዝኩ እንታይ ስኢነ ኩሉ ክረክብ እየ ለሚነ ምበልኩ። ጽቡቕ። ሓንቲ ደርፊ እስከ ኣስምዐና። ሕጂማ ኣነ ኣሪገ እኳ እየ። ደሓን። ዋ፣ መንእሰይ ኢኻ ዘለኺ። እንታይ ደርፊ እየ? ከመይ ትመስል ኢኻ ትደሊ ዘለኻ እስኻ? ናይ ፋሲጋ። ናይ ንፋሲጋ ትገልጽዋ። እ? ኣብ ፋሲጋ ዝጻወታ ዝነበርክ ንፋሲጋ ትገልጽ ባህላዊ። ዝነበርኩ መዳይ ንሕና ንኣሽቱ ከለና ንሕና ጸርፊ ይመስለና ኣይነበረን። ስለምንታይ? መሳግንሲ ሲና እንቃቕ ናለበ ከይነድመ ዋኒነ ብሉና ነይሮም። ነዚ ምስግነት ነዚ ወርቂ ናብዚኣ ገይርክም ገይረን ኣዋልድ ምሳና የለዋን ልበን ምሳና የሎን ይብሉና ነበሩ። ስለ ከምኡ ዝብሉና፣ ሕጂ ኣነ ክዝክሮ ብዙሕ ኣይስታይ የብለን እየ። ሓራይ ደሓን ወላ። ፋየኻ ነኪሲ መተለ ዘመድ ሚሲ። ፋየኻ ነኪሲ መተለ ዘመድ ሚሲ። ፋየኻ ነኪሲ መተለ ዘመድ ሚሲ። እንታይ ትገልጽ እዚኣ ሕጂ? እዚኣ? ፋሲካ ካብዚኣ ሎሚ ነውዲ ዓመት ንዓመታ የድግመና። ዓመት ዓመት የድግመና። ዓመት ዓመት የድግመና። ጥዕምቲ እያ። እወነ፣ ካብዚኣ ጥዕሚ የላን። እወነ፣ ከም ኢልና ኢና ንዘርብ ዝነበርና። ፋጅኻ ንክይሲ፣ እሜት ልድእመ ድሚሲ። ካብዚኣ ሎም ጀሚርና ዓመት ዓመት ኣድግምና። መቆራጽ የለን። እንሻላ ኣምላኽ ኣሎ ነርክበላ ከኣ ንኸውን። እንሻላ። ከምታ ትምኒትና። እንሻላ፣ እንሻላ። ንመንእሰያት እንታይ ምበልካ እሞ? ንመንእሰያት መበልኩ ነይረ። መንእሰያትሲ ሓደ ሽሙ፣ ሽምካ። ኣነ ሽመይ ገርጊስ እንድሕር ኮይነ፣ ነቲያ ሽመይ ማዕረ ሰብ ክገብራ ክደሊ ኣሎኒ እምበር፣ ነቲ ሽም ናይ ካሊእ ሓደ ጆን ሲና ዝበሃል ሰሚዕካ፣ ነቲኣ ሽምካስ ኣብ ጆን ሲና ክትቅይራ ምድላይ፣ ብፍላይ ህዝቢ ኤርትራ ናቱ ሓበን ኣሎ። ናቱ እንታይ ሽሙ እዚ መለለይ ዘለዎ፣ ናቱ ዕላማ ኣለዎ። ናቱ እዚ ዓዳት ንብሎ ንሕና እዚ ባህሊ ኣለዎ። ክቡር ባህሊ ከዓ ኣለዎ። ፍሉይ እዩ ካብ ኩሉ። ምኽንያቱ ንሃይማኖት ዝኣመነ፣ ንብጫዩ ዝሓለወ፣ ንጎይታኡ እውን ዘኽበረ እዩ ሰብ እዩ ኩሉ ህዝቢ ኤርትራ ብናይ ሃይማኖቱ። ሕጂ እዚ ውርሻ እዚ ቀሊል ጌርካ ናይ ካልኦት ውርሻ ክትሕዝ ምድላይን ነዚ ገዲፍካ የማነ ጸጋም ምባል እዚ ጌጋ ኣብ ርእሲ ጌጋ ጥራሕ። ቅድሚ ሰብ ከለና፣ ልዕሊ ሰብ ከለና፣ ብኩሉ ማዕረ ሰብ ከለና ንድሕሪት ዝመልሰና እዩ እሞ ነዚ መንእሰያት ደቅና ነዚ ንሕና ንገብሮ ዝነበርና ውርሻ ምስቲ ምዕባለ ዝኸይድ ዝተርፍ ኣትሪፎም ነቲ ዝኸይድ ሒዞም እንተኸዱ ኣኽብሮትን ህላወ ናቶም መንነትናን ነዚ ኩሉ ዘረጋግጥ ምኾነ ነይሩ። ነዚ ክገብሩና ከዓ ንላቦ። ሓንቲ ደርፊ ሒዝካ ጽናሓኒ መወዳእታ ክምለሰካ። እንታይ መልኪ ናብ ወረዙት መንእሰያት? ግርም። ኣነ ዝብሎም ዘለኹ ብጀካ ለበዋ ካልእ እንታይ ኣሎ? ነዚኦም ደቅና እዚኦም እቲ ንሕና ንምነዮ፣ እቲ ቀዳማይ ንሕና ጽቡቕ ዝነበርናዮ ውርሻ ንኡ ወሪሶም ዘይፈልጥ ፈሊጡ ዝፈልጥ ከይገደፈ ንኣ ሒዙ ብኣ ክነብርን ብኣ ንየው ነጀው ክብሉን ኣነ ይላበዎም ኣለኹ። ሕድርኹም፣ ሕድርኹም ደቅና ንእሽቶኹም ዓቢኹም ሕድርኹም እታ ናህና ከይትገድፉልና። ስለምንታይ ንሕና ኣኽብሮትና፣ ክብረትና፣ ኩል ሓደ ናህና ኣለና። ንኣ ገዲፍና ኣብ ካልእ እንድሕሪ ኸይድና ንሕና መዓስ ኤውሮጳውያን ኮይንና? ንሶም እንካ ኣብ ኤውሮጳ ኸይዶም ደቅና ንኡ ተመንዮም። ክዳን ናይ ዓድና፣ ደርፊ ናይ ዓድና፣ ባህሊ ናይ ዓድና፣ እቶም ኤውሮጳ ኸይዶም ዘለዉ ከማን ተመንዮም ንኡ ይደልዩ ኣለዉ። እዚኦም ግን ኣብዚ ሓዲጎሞ ካልእ ባህሊታት ከየምጽኡልና ሕድርኹም ሓደራኹም ንብሎም ኣለና ንኣሽቱ ዓድና። ጽቡቕ ደርፊ በል ሓንቲ መወዳእታ ስማዕና፣ ሽዑ ናብቲ ናይ ዮሃና ጌርና ክንዓጹ። ሕራይ፣ እዚ ናይ ፋሲጋ ግዜን ወቕትን ድዩ ዘሎ? ሕጂ በቲ ፋሲጋ ነሳ ከምቲ ትብሎ ዝጸንሐት፣ ላሎ፣ ላሎ፣ ወስራዲራ፣ ኣጀቦ ላኸኒ ሓላዊራ ንብል ነርና። እዚ እንታይ ማለት እዩ? ኣስራዲራ፣ ንኣስራዲ ማለት እያ፣ ነቲ ጓል እንታይ ሽሙ ማለት እዩ? እጂ በዓል ኣኸና ሓላዊራ። ርሑስ በዓል ይኹን ሓላዊና ማለት እዩ ብትግርኛ። ሓላዊና ይኹን። ሓላዊና ይኹን ማለት እዩ። ናይ ዮሃና መልእኽቲ በዚ ኣጋጣሚ እንታይ ምበልኪ ወይ ናብ ህዝበ ክርስትያን በዚ ኣጋጣሚ ናይ እንኳዕ ኣብቅዓና ዮሃና፣ ናብ ሙሉእ ስድራ ቤትኪ ዮሃና ክትብሊ ይሳይ ክብለኪ? ግርም። ኣነ ናብ ምሉእ ስድራ ቤትና ዮሃና ክብሎም ይደሊ። ርሑስ ኣውደ ዓመት ይግበረልና። ዓመት ንዓመት የድግመና። ንኡስናን ዓቢናን ብሓንሳብ ነንሕድሕድና ንሓቑፈሉን ንነብረሉን እዋናት ይሃባና። ነዚኣ ንምነ እንሻላ። ሕራይ ክብል ኣነ ንህዝቢ ኤርትራ ቅድም ርሑስ በዓል ንኹሎም ስድራይ፣ ስድራ ቤተይ፣ ኩሎም ምእመናን ክርስትና፣ ዝኾነ ዝሰማዕቲ ንጽቡቕ ደለይቲ፣ ንክፍሊ ዜና፣ ንኩሎም ኣብ ምኽልኻል ዘለዉ፣ ንኹሉ ህዝቢ ኤርትራ እንቋዕ ናብዚ ክቡር በዓል ፋሲጋ ኣብጽሓና እብል። ዓመት ንዓመታ የድግመና። እዚ ሰላም ተወቢቡ ዘሎ እውን ንቅድሚት ዝውንጨፍ፣ ንሕና እውን ኣብ ምዕባለን ኣብ ብልጽግናን ንሓልፍን ንሰግርን ይግበረና እብል። ኣሜን። እሞ ደጊማ ኣነ እውን ብስመይ፣ ብስም ሰማዕቲ ድምፂ ሓፋሽ ኤርትራ እንቋዕ ናብዚ ክቡር በዓል ኣብቅዓና። ንዓኺ፣ ንስድራ ቤትኪ፣ ንሙሉእ ህዝቢ ኤርትራ፣ ንከባቢ ፍረዳርብ ርሑስ በዓል፣ ርሑስ በዓል ፋስጋ፣ ዓመት ዓመት ኣድግመና፣ ንዓመታ ብሰላም ኣጽንሓና ይብል። ኣሜን። እንሻላ ኣብዚኣ ስጋ ብንዓመታ ከምቲ ናይ ቀደሙ ኮይኑ፣ ከምኡታት ተመሓላልፈና ትኸውን። እንሻላ ርሑስ ኣውደ ዓመት ይግበሮም። ኣብ ደገ ዘለውን ኣብ ዓድና ዘለውን ዝኾኑ ደቅና፣ የማንናን ጸጋምናን ኩልኹም ርሑስ ኣውደ ዓመት ይብል ኣሎ። ኣሜን፣ ኣሜን። ኣሕቢሩ። ብስመይ፣ ብስም ድምፂ ሓፋሽ ኤርትራ ደጊመ ደጋጊመ እንቋዕ ኣብዚ ክቡር በዓል ኣብቅዓና። ስለቲ ነዚ ብባህሊ ናይዚ ከባቢ ኣበዓዕላ ብሄረ ብሌን ኣብዚ ከባቢ እዚ በዓል፣ ሰፊሕ ሓበሬታ ሂብኩምና። ጽቡቕ እዩ፣ ክጠፍእ የብሉን፣ ክውረስ ዘለዎ ነገር እዩ። ሰማዕትና እውን ነዚ ሰሚዖም ኣዝዩ ደስ ኢልዎም ውዒሎም ከም ዘለዉ ይርድኣኒ። ስለዚ የቐንየልና። ሓበሬታ ንባህሊ ዝምልከት ኣብ ምሃብ ኩሉ ግዜ ኣይትቆጠቡ። ሕራይ የቐንየልና። ብዓብዩ ንዓኻ ነዚ ኣኽቢርካ ነዚ ዘሎ ታሪኽ ናይ ህዝቢ ኤርትራ ብፍላይ ኸኣ ናይዚ በብዓድና ዘሎናዮ ንሕና ንገብሮ ኩሉ ናይ ፋሲጋ ይኹን ናይ ኩሉ ዘሎ ክትምርምር ከተመሓላልፍ ዝመጻኻ ንዓኻ እውን ነመስግነካ። ብስምና ብስም ሙሉእ ዓዲ ፈለዳርብን ነመስግነካ። ከምኡ ኢልና እውን ርሑስ በዓል ብሰላም ዓድኻ ተመሊስካ ናብ ስድራኻ ብሰላም ተእቱ ይግበረልካ። ንዓመት ብንዓመቱ ብሰላም የጽናሓና። ሕጉሳትን ብሩሃትን ንጹሓትን ደቂ ኤርትራ ሓንቲ ጸገም የብልናን። እነመስግኖ ንኣምላኽና። ርሑስ በዓል። ዝኸበርኩም ሰማዕትና ደጊመ እንቋዕ ኣብቅዓና ርሑስ በዓል። ንዓመታ ብሰላም የድግመና። ዮሃንስ ጉልበቴ ሰላም። በዓል በጊዕ ዳማሽ ቢጸሪ ተጓለያ ይንቆኖ ዲናኸር ንኸፈሩ እንተራ። በዓል በጊዕ ዳማሽ ቢጸሪ ተጓለያ ይንቆኖ።